معرف شوعات ناي قدوس باولوس مركب تحالت 29 تقمتي كلتا شحن كلتن مفناو ناب سيسيلي ممصا حداش جالبا كابت بقري دريقه دويللو زنبركو بوتا أداوي أب جبايتي نماكلاي بحري تعذبكو صوري جنس سرن دميق سماياو كامتشاني لبيسه زلخو كام نوح جميره ننايلومي ناي بحر قعزي زدالخوون كداونتين زخون زنبره نجر كرداني كالن كان فري بحرك ان نخيسه معزاب قصلكو انت عينت صوت قلعيزي مجمريا بسنك ترخص اسكاري كابتن مسانا كخدو زغبኦም 10 بصوتنا فلاليوم ابزي امصيومنا حج دما اتلاقصي اب لعلينا دغيممو كتحس كጭበጥ ዘይከአል حلم ኾነኒ كلاتنا محتا برهان نايتا مليئة زقدفتنا تخيل زنبرد مركب እናጠመትና ኣብቲ ገምገም ባሕሪ ዶበልና ሓደ ተስፋ ዝቆረጹ ሰባት እናሓንበሱ ኸርክቡ ኣፈተኑ ኣብቲ ገምገም ባሕሪ ዝነበሩ ካልኦት ግን መለስዎም ኣብዘን ቀረባ መዓልታት ክስማዓኒ ዝቐነየ ሕማቕ ክብድብድ ዝብል ስምዒት መበገሲኡ እዚ ነይሩ ሕማቕ ነገር ከጋጥመና ምዃኑ ዝፈለጠ ደመነብሰዩ ከምኡ ገይርኒ ማለት እዩ ኣይተረዳእክዎን እምበር ንሱስ ኣቐዲሙ ይነግረኒ ነይሩ እዩ እንታይ ዓይነት በደል ስለ ዝፈጸምና ኢና እዚ ኩሉ ውርደት ኣባና ወሪዱ ዘሎ ንዝኾነ ሰብ ዘይንጎድእ ስደተኛታት ኢና እታ እንኮ ተስፋና እንተሲኢናያ ካልእ እንታይ ዝተርፈና ነገር ክህሉ ይኽእል ብሕርቃን ተዛረብኩ በቃ ካልእ ዝተርፈና ነገር የለን ዓወት ካብቲ ጸልማት መለሰት ኣኽሊሉ ንንውሕ ዝበለ ካልኢታት ተዓዚቡና ንሱውን ክሳዱ ዞረ ሰለስቴና ኣብቲ ድቕድቕ ጸልማት መምለሲና ክንደልን ከለና ካልኦት ግን ንዝወረደና ምትላል ከኣምንዎ ስለ ዘይከኣሉ ካልእ ጃልባዶ ትመጸና ትኸውን ብምባል ኣብቲ ገምገም ባሕሪ ደሪቖም ዶበሉ ድሕሪ ቁሩብ ንሕና እውን ሰንቢድና ዶበልና ኮነሬል ያሲን ብሕርቃን እንቃዓና ተንፈሰ ኣብ ቅድሜና ተገቲሩ ዶበለ ተጸሊልኩም ዲኹም ናበይ ትኸዱ ኣለኹም ኩሉ ነገር ብዘይ ሓሰብክዎ መገዲ ተበላሽሎ ያሲን ብሕርቃን ክትኮስ ደልየ ምዃን ከኣ ንሕና እንታይ ዘይገበርና እቲ ሽግር ናትና ኣይኮነን ወሰኸ ኮነሬል ያሲን ሓደ ካብቶም ምስኡ ዝሰርሑ ተሓጋገዝቱ ንዓና ተሓሲባ ዝነበረት ጃልባ ብኻልኦት ተጓዓዝቲ መሊኣ ከም ዝኸደት ብቴሌፎን ደው ኢሉ ነጊርዎ እዩ ንምዃኑ ናይ ኢድኩም ኢኹም ረኺብኩም ባዕሉ ወዲ ዓድኹም ከምዚ ዝኣመሰለ ገበን ኣብ ልዕሊኹም እናፈጸመ ከመይ ጌርኩም ስቕኢልኩም ትዕዘቡ እቲ ደላሊ ንቦታኹም ብኽልተ ወይ ሰለስተ ዕፅፊ ሸይጥዎ ተሰዊሩ ያሲን ሕጂ እውን ሕርቃኑ ይዝሓለን ርግፀኛ እየ ምድረ በዳ ሰሃራ ኣካሉ በሊዑ ኣስከሬኑ ከርእየኒ እዩ ነቲ ኤርትራዊ ደላሊ መርገም ኣዝነበሉ ኮነሬል ያሲን ካብቲ ገምገም ባሕሪ ኣልጊስና ናብቲ ቀንዲ መንገዲ ክንሕወስ ምስ ነገረና ገለ ስደተኛታት ተቃወሙ ሎሚ ለይቲ ሓንቲ ጃልባ እንተዘየዳሊኹምልና ናብ ካልእ ቦታ ኣይንኸይድን ኢና ኢሎም ካብቲ ገምገም ባሕሪ ከይተንቀሳቐሱ ተዛረቡ ሓያል ንፋስ ስለ ዝነበረ ናይ መብዛሕትኦም ድምፂ ይስማዕ ኣይነበረን ንኸንቱ ኣብኡ እንተተጸቢኹም ትቕይርዎ ነገር የለን ከም ጠለብኩም ሎሚ ለይቲ ካልእ ጃልባ ከዳልወልኩም ኣይክእልን እየ ያሲን ናይ ውሽጢ ዝዛረብ ከምኡ እንተዘይከውን ነይሩ ክሳብ ዝዘለናዮ ቦታ ዘምጽእ ኣይነበሮን በቲ ዝነበርናዮ ክርስዓና ይኽእል ነይሩ እዩ ሓዳሽ ጃልባ ኣብ ዝቐረባ መዓልታት ኣዳልዩ ከም ዝወስደና ድሕሪ ምሕባር ከኣ ተቐላጢፍና ናብቲ ዝቐነናዮ ገዛ ክንምለስ ምኸረና ንባሕሪ ዝኸፈልናዮ ገንዘብ ከ ገለ ስደተኛታት ሓተቱ ዓዲ ጥልያን ይትረፈና ትርቡሉ ምለሱና ዝብሉ ሓደ መጓዓዝትና እውን ነይሮም እዮም ኮነሬል ርግእ ኢሉ መለሰ ናብ ኢጣልያ ናይ ምኻድ ሓሳብ ዘይብሉ ሰብ እንተሎ ገንዘቡ ክምለሰሉ እዩ ናብ ትርቡሊ ክምለስ ዝደሊ እውን ሓሳቡ ክነኽብረሉ ኢና ብምባል ውሳኔ ናትና ምዃኑ ኣፍለጠና ከምዚ ምግባሩ ሰናይ ተግባሩ ከርኢ ስለ ዝደለየ ኣይኮነን እታ እንኮ ናብ ኢጣልያ ተስግር ውሕስቲ መንገዲ ተባሂላ ትፍለጥ ስሙ በዚ ናይ ደላሊኡ ተግባር ክትብለል ስለ ዘይደለየ እዩ ኣብዚ ስራሕ እዚ ዘለዎ ጉኑን ስምን እምነትን ብዝኾነ መልክዑ ክበላሸዎ ኣይደልን እዩ ክፉእ ወረ ብሓንሳብ እዩ ዝላባዕ ነቲ ብዙሕ ዝተጻዕረሉን ልዑል መኽሰብ ዘምጽኣሉን ስርሑ ኸኣ ኣብ ሓደጋ ከውድቆ ይኽእል እዩ
تحبينا نابت زنبرنا يوم مصنحي مستملسنا اتجزا بدم مليء صنحنا حموش تكابتهم بنصع كخدو مبصع استأتولهم جنكا زترفو سبات بدحرينا نفسهم كطفؤوا فتينا ميو هيوتهم اكو انت زي حلفه اب ازيو زحزن كونتات صنحنا مستملسنا لوسيفر حلقه سيطاونتي كم زرأيو اعنتم افتيطم طمتنا اب عنتم بادونتن تسفا مقراصن ينبب سراور دمم بطرموز بمقراص كسعهم ببلح مسارحي بموقعن بخداونتم جمد سريحان بمحنقن يم هيوتهم كطفؤوا فتينا ياسين قلطيفو تليفون بمدوال حكا يمصوعه أنا نروبيل كدلي كم عف برركو روبيل دحر قرب نروبيل اب تحت حنت قرب كم هصان قلعه كرميلو دقيس رخبكو تنفاس حصير وصنحني بأداوي نصغرو اندادرسكو روبيل تمليسنا لنا نخلنا ناب اوروبا توسدنا جالبا نصبل لنا حجي بلكو عينتو قسغيرو كفتن اسنانو بقري نن حدحدوم يقاچو نبرو نحنا دقا تسفى قريصنا نيرنا بلني نايزي سبأي جالبا حبيره نزخلو شجر زقلعكم اني اتجيغاناتيو روبيل بترغاغامي رؤس وقسه ابغونو كوفيله رؤسنا درسكو كصنانعون كبراتو عنفتنكو اتاني مجمريا جالبا قديفاتنا كم زخدت حججن ياسين كالئ مركب عداليو بزي توسخ كفليت كوستنا مخانو حبركو دحر حججن نعخم قديفنا عين خيدنينا عدلاين تخوينو ولا بإقرنا مسوقرو نزبح رنبر زخونا سب قديفنا عين خيدنينا الرقاقز كله دحر شوعات معلتات كونريل ياسين نابتي يعرفنا له زنبرنا بوتا مزه نتا تقصل مشهد استدالو الجالبا خمزلا دما نقرنا زناب زحزل دبنا بفتنة كوكوعز يرأي ناي مجمريا نتبطاب ماي كورد جمره معبل كرخبكم يخئلي سلازي قلطيفكم تقعزو حبرنا ياسين ناي بحر قعزو يترفن نزبل انتلو غنزبو كملسلو يخئلي قصل ياسين او زنبر كله اوروبا خاطو زدل سبي ابت مجمريا قال وحدات سدتنياتات غنزبهم كوهابم اكو انت حتتو اب حسابهم جن ايصنعون ناب تربلي كملس حتتسب اينبرن بحيدي فتاري كلنا اوروبا خناتينا عدلنياتات انتخونكم كتاتو يخم انت زيكمكم دما بحري موداتا معرف ناي هوتكم كخوني ابز حصاز بزحو كبابي حيال زناب زنبه مقاتن زحلن بحنساب تسمعني ناي زناب معلتي كم زطفئه كميلو ابزا نقعزلا معلتي يزنب اوشت وحدات دقائق بزناب جبجبنا لو من خنبقس جن عنكدنا اينا زناب كونه برقي ندحريت كملسنا اين فقدنينا مسمسي اتوم اسغرتي كابت تحبينا له زنبرنا بوتا كوستنا مكاينم حيزوم مسمصو كونريل ياسينون مسኦም حبيرو مصه كونريل ابرس هبتا مخانو بعل بزح سلطانون كخونا لوا اب حصير غزي حداس جالبا كتف كبللنا كابكا علدا نز زنابون دو تزبللنا صبق نيرونا بلنا كنلاغص جمرنا اب غعزنا كغاطمو زخولو حدقاتات فيت نفيت كنطمتم جمرنا ياسين مسقازافن اللهن بقطتا زراخبيو زمسل تبتب نابلنا ناب جمجم بحري اب زتصقعنا له غزي زناب دو ايبلن نيرو نفاس بغند اذننا يفاص نبره ناي بحر صفعون اب تقانا انكبصح ببرتع دمصي نتجماجم يقچبو نبره اب تجماجم بحري حنت بيد ان تقزفت تقعز جالبا قلقل افا تدفئه حقوقا خا نابل على تقلبيطات ترئ كمزيا عين الجالبا رئي فلطن ناي ريسا صندوق يتمثل ازيا نيشتي سلازخنت نعنا لازم الجالبا كمزي كونت ننفسي امنكوا كالوت مقعزتيون نتا تقمت الى زنبر الجالبا ريوم ناب اقصوم غيو زياده انتيا كلهم بحنساب عاولم حتتو انت يا خت قبر لنا زيا كابزي امقعز دا ان حنبسنا خنكيد حيش اسكافكم عصو حدا كابتم اسغاغرتيو شغنا ولعه حصير ملس ملسه انت عينت هو خاتن فلطت البو سباتن يخم بطعم يزغرمني ازي انا اشتي جالبا نابتا اب ماكل بحر زلا قندن عباين جالبا خميا تقع عزكم ياسين نابتا اب ماكل بحري زنبرت عباي جالبا ان ملكته تزاربه لبيسو زنبرت دميق سمياوي ناي ماي كدانو بنفاس يمان صقام يوازاوز نبره
بقمت 200 متر رحيقة حانتي برقعت توزاوز جالبا ترقى عبيتي من قبقب زلوهم أموراتاتون أبتقعها يزنبيو بتعمي عباي كتبلا تدفر جالبا يكونتن أبزي دويلة لزل خبوتا خوينة حبر نايتا جالبا بنتصور كزارب أيكلني أعنتي حنساب نابتا أب تقاي زنبرت بيت تقزف جالبا حنساب دما نابتا أب مأكلاي بحر زنبرت عسا تقفف جالبا ببترا لأخكوان كابت بحري تتصفي عزمت زنبرة عفرا نقاري حتسبني صقري كأ بت زنبرة نفاس نابن نابتن كنكساقس تفلتني عوت أب كسادا سمياوي شاربات أمتيما أقداوات تأميرا أب قوني دوبلت زقررت تمثل جنكا أعنتا نابت جزيف بحر مبر ناباي أيلا أخطون مع سينا إيطاليا نأتو هندبت حتى تزني اندعي أي فلتكن من البات صباح مشات ملس كلها صباح سي نأتو بانخون معبلنا بحري عبتم أخاوح حريمو يملس تعقستي ودي قعزو بحري كنجمرات رايدة لخو بعربيل أخليلو وين دقا أفي أبلو ستوسنا سبات نتاعت قلبيت آزنا برد جالبا عرنايا بماي زقبيبا أزيا كبيدا نبرد نتاج جالبا أنصارت معبل إنا دفعنا ناوشت بحري أأتنايا اتبحري عطم خاز سبر زحل نبرو مجمريا دك نستيون هتاناتن أقدمو ياسين أزازة ناي مجمريا قجلة مستيبو كلت دلدولات ملسيات إنا جلبو نابت عباي جالبا أبتحوام هندبت حاد كلبي كنبح سمعنا دحر قرب اتناي كلب دمتي أبتقانا زقربا مسألة اتو ماستكاقرتي نخلتي بريهو زنبر الشك قلتفهم أطفئوه نايتو مخلبات دمتي كاب جزي ناب جزي إنا قربن إنا برتعن مزه قرب دحر مسنح أبقون خلبي نهيو تهدر لبس زلبس سب دوي لرأنا حاد خلبي نابتا آبتقا قما بحري زنبرت جالبا بمقياي عوي لنبحه ياسين قال سبات عويلنا سمو صوعنا ياسين نابتو وتهدر قصو قربه قرب مستزرار بخاء وتهدر وسلامتا غيرلنا كده ياسين نتو وتهدر قرب نناي $100 جنزب هبو حلوة بحري كابتوم أسكاقرتي قبو سلزي تقبلو تراي ناب سدتنياتات توكيسوم نايموتن مقصلتن قدعات زورو دلو حيال جزيات اللو آنن أخليلون درقا كابتوم وداتا نابتا عباي جالبا زديبو سباتينا نخلهم سدتنياتات نابتا عباي جالبا ناي مسققار سرح أستاد كل 9 ساعات وسده نابتا عباي جالبا ناي مسققار مسرح كنودق كلنا فرق ليتي حليفو نبره عبتا جالبا خوينه حنساب نابزن نابتن مستقوصا قوصكو كيف تخو بحد وغن نايتا جالبا كوفيله نتناي قونا حتين بحايلي عدعيتك حزو تقددكو حدار كلتشحن كلتن قعزو أما أكلاي بحري بزح معبل بحر الله حمخش تحبري استخدنو دباناتاتون أبلع علينا كنسافو فرعنا كواخبتي قرب قليلهم يرأيمو قلتفهم كأيطفو مرح جالبانا نموتر نايتا جالبا كتسق أب زفتنلو زنبر أوان اتوم سبنو وحتي من قبقب أموراتات أبلع علينا يزنبيو نبرو موتر نايتا جالبا بقلطف سلزيت العلي كابتين صرصر كبل جمره نمكلا خل ماي زقلقل نوح ጫማ ለቢሱ ናብዝን ናብተን ይበል ካልአይ ሳልሳይ ራብዓይ ግዜ ፈቲኑ ሞተር ምትሳእ ምስ ኣበየ ሕርቃኑ ክቆጻጸር ኣይከኣለን ካብቲ ዝተበገስናሉ ብዙሕ ከይረሓቕና ነታ ጃልባ ብሕርቃን ናብ የማንን ጸጋምን ብሓይሊ ኣወዛወዛ ማይ ባሕሪ ቡፍ ኢሉ ናብቲ ኮፍ ኢለሉ ዝነበርኩ ኣተወሞ ክዳውንትና ኣጠልቀዮ ዝተወሰኑ ስደተኛታት ውን በቲ ሃንደበታዊ ምንቅስቓስ ተሰናቢዶም ኮፍ ኢሎምሉ ዝነበሩ ኣንፈት ቀየሩ ከምቲ ቅድም ኢለ ዝጠቐስክዎ እታ ጃልባ ኣዝያ ዓባይ ትበሃል ኣይኮነትን ኣስታት 7 ሜትሮ ቁመት ዝነበራ ኮይና ሰማያውን ጻዕዳን ሕብሪ ኣለዋ እታ ጃልባ ካብ ማይ ኣስታት ፍርቂ ሜትሮ ብኹሉ ዙርያ ሓፊላ ነበረት ልክዕ ከምቲ ኣብ ናይ ሰሃራ ጉዕዞና ዝነበርናዮ ኣብዛ ጃልባ ውን ተጨቃጭቕና ኮፍ በልና ሚዛን ናይታ ጃልባ ምእንቲ ክንሕሉ حقو نحقو تدقاقفنا ببوتانا حزنا أزيو برتع قري بمنبارو نخلنا تسافرتي بزي محرد أخر ددنا نايجالبانا موتر تسيو قعزنا قتلنا اتحيا النفاس نماي بحري العلو قتأي قتشبني
ገጸይ ናብቲ ዝተበገስናሉ ኣንፈት ጠውየ ናብቲ ገምገም ባሕሪ ገጸይ ኣቋመጥኩ እናረሓቕና ኣብ ዝኸድናሉ እዋን እቲ ገምገም ባሕሪ እውን እናነኣሰን እናጠፍአን ከደ ያሲንን ተሓጋገዝቱን ክሪኦም ኣይከኣልኩን ኣብ ክንድኦም ቁርብ ጭልምልም ዝብሉ ንኣሽቱ ናይ ብርሃን ነጠብጣብ ጥራይ ክዕዘብ ከኣልኩ ቻው ሊብያ ቻው ኣፍሪቃ ቻው ንበይነይ ብውሽጠይ ሕሽኽሽኽ በልኩ ካብዚ ንኔው ኩሉ ነገር ክለዋወጥ እዩ ሓድሽን ኣገራምን ህይወት ክጅምረ ዶባት ኣፍሪቃ ሽግርን መከራን ኩሎም ንድሕረይ ክገድፎም እዩ ንሱ ስለ ዝኾነ ሕልሚ ከዓ ናብዚ መወዳእታ ዘይብሉ ባሕሪ መፅየ ዘለኹ ኣብ ልዕሊ ባሕሪ ክስጉም ወይ በሪረ ክኸይድ ኣይክእልን እየ ካብዛ ጃልባ ወዲቐ ኣብዚ ባሕሪ እንተኣትየ ህይወተይ ክትሓልፍ 2 ደቓይቕ ጥራሕ እዩ ዝኣኽላ ናብታ ምድራዊት ገነት ዝኾነት ኣብ ሕልመይ ዝቐረጽክዋ ኣውሮጳ ማዕረ ክንዲዚ ቀሪበ ኣይፈልጥን እየ ልክዕ ቅድሚ ዓመት ኣቢሉ ኣብ ኣስመራ ከለኹ ሰናይት ጀራዲን ናይ ገዝኦም ማይ ተስትየሉ ኣብ ዝነበረትሉ እዋን ሕጂ ሃንደበት ናብ ኣውሮጳ ንኽትከዲ 3 ደቓይቕ ጥራሕ ኣለዋ እንተትበሃሊ ንብረት ክትጥርንፍን ስድራኺ ክትሰናበትን ናብ ውሽጢ ገዛ ማእተኽዶ ወይስ ብቐጥታ ናብታ ነፋሪት ማእተኺ ክብል ሃንደበታዊ ሕቶ ሓቲተያ ነይረ ቀጥታ ናብ ነፋሪት ማእተኹ እምበር ንስኻኸ ኣነ እውን ልክዕ ከማኺ ናብታ ነፋሪት ምጎየኹ በልክዋ ብዛዕባ እንታይ ዳ ትሓስብ ኣለኻ ዓወት ኢዳ ኣብ መንኩበያ ኣንቢራ ሓተተትኒ እሞ ካብቲ ኣትዮ ዝነበርኩ ሓሳብ ተመለስኩ ብዛዕባ ስድራ ቤት መለስኩላ ብዛዕባ ኣውሮጳ እንተተሓለመ ይመሓሸካን ሕቶ ወሰኸት ግን እኮ ኣውሮጳ ክንኣቱ ገና ብዙሕ እዩ ዝተርፈና ርግእ ኢለ መለስኩላ ንነብሰይ ናይ ሓሶት ተስፋ ሂበ ከታልላ ኣይደለኹን ሲሲሊ ክንኣቱ እኮ 200 ኖቲካል ማይልስ እዩ ዝተርፈና ናይ ብሓቂ ዲኻ ነዚ ርሑቕ ትብሎ ዛኪ በዚ ሳይትጠራጠር ክንኣቱ ኢና ስቕ ኢላ ዘምሰየት ዓወት ሕጂ መንፈሳ ተሓዲሱ ከተዕልል ጀመረት ኣውደ ዓመት በፂሑ ብደስታ ክትፍንጫሕ ዝደለየት መሰለት ኣብ ኢጣልያን ጀርመንን ናይ ቀረባ ኣዝማድ ኣለውዋ ዩኒቨርሲቲ ኣትየ ትምህርተይ ክቕፅል እየ ካብ ቋንቋታት ኣውሮጳ ከዓ ቋንቋ ፈረንሳይ ክመሃር ዝደሊ በለትኒ ዓወት ኣብቲ ድቕድቕ ጸልማት ማዕበል ባሕርን ንፋስን እናወሰኸ ኣብ ዝኸደሉ ዘሎ ህሞት ዓወት ከመይ ኢላ ብዛዕባ ኣብ ዩኒቨርሲቲ ተጽንዖ ዓውድታት ክትሓስብ ክኢላ ዳስስቲ ጀላቡ ሓይሊ ባሕሪ ከይረኽቡና ዝሰግአ ካፕቴን ናይ ጃልባና መብራህቲ ኣጥፊኡ ክጓዓዝ መረፀ ብኮምፓስ ጥራሕ እናተሓገዘ ናብ ሰሜን ገጹ ገስገሰ ኣብ ከምዚ ሃዋሁ ምድቃስ ዘይሕሰብ እዩ ቁሪ ናይ ባሕሪ እውን ኣይከኣልን እዩ ሰማይን ባሕርን ብጸልማት ጸለሎ መሲሎም ስለ ዝነበሩ ጊዜኡ ክንግምቶ ኣይከኣልናን ክሳብ ሕጂ ን2 ሰዓታት ዲና ወይስ ን4 ሰዓታት ተጓዒዝና ዘለና ክፈልጥ ኣይከኣልኩን ብማዕበል ተደፊኡ ሓፍ ኮፍ ዝብል ዝነበረ ማይን ድቕድቕ ጸልማትን እንተዘይኮይኑ ካልእ ዝርአ ነገር ኣይነበረን ስፍሓት ናይቲ ባሕሪ ኣብ ማእከል ደሪቕና ደው ዝበልና ኣምሰለና ኣብ ከምዚ ህሞት ከለና ሃንደበት ብርቱዕ ብርሃን ኣብ ልዕሊና ምልሕ ኢሉ ንሰማይ ኣብ 2 ተኸፈሎ በርቂ ብስምባደ ትንፋሰይ ተቆራረፀ ህርመት ልበይ እውን ወሰኸ ኣነ ዓወትን ኣኽሊሉን ኣእዳውና ሰዲድና ተተሓሓዝና ኩልና ብስምባደ ንንቀጥቅጥ ከም ዝነበርና ተረዳእኩ ኦ ኣምላኸይ በጀኻ ረድኣና ኣብ ጎነይ ዝነበረ ኤርትራዊ ናብ ሰማይ እናመልከተ ተማህለለ ኣተ ኣምላኽ እዚ ግናይ ጉዕዞ ቅድሚ ምጅማርና ስለምንታይ ዘይጠንቀቅካና ኣቤል ከም ህፃን ቆልዓ ክበኪ ጀመረ ብኽያቱ ልበይ ተንከፈኒ ኩልና ናብ ውሽጢ እዛ ጃልባ ንኽንኣቱ ዘገደደና ሰብ ከም ዘየለ ግን ኣጸቢቕና በብውሽጥና ንፈልጥ ኢና ኣነ እውን ብወገነይ ልዕሊኡ እኳ ፍርሓት እንተሃለወኒ ኣብዛ ጃልባ ኣትየ ናይ ባሕሪ ጉዕዘይ የካይድ ምህላወይ ግን ሕጉስ እየ ነይረ ብናጽነትን ብዘይ ዝኾነ ጸቕጥን እየ ናብዛ ጃልባ ደይበ በዚ ከዓ ኩርዓት ይስምዓኒ ኣብ መንጎ ኣፍሪቃን ኣውሮጳን ኣብ ዝርከብ ባሕሪ ጥሒለን ተሞይተውን ንህይወተይ ሓላፍነት ዝወስደላ ኣነ ጥራሕ እግዚኣብሔር ኮነ ሓደ ውልቀ መላኺ መራሒ ብዛዕባ ዛ ሓላፍነት ኣይወስዱን እዮም ነቲ በርቂ ተኸቲሉ እቲ ሕሱም ማዕበል ንጃልባና ንየማንን ጸጋምን ከንገላትዓ ጀመረ ንሕና እቶም ተሳፈርቲ ከዓ ምስታ ጃልባ ናብ የማን ጸጋም ተጎጻጎጽና ብዛዕባ ባሕሪ ህይወቶም ናይ ዝሰኣኑ ሰባት ክሓስብ ጀመርኩ ካብ 1988 ዓመተ ምህረት ጀሚሩ 14921 ስደተኛታት ናብ ኣውሮጳ ክሰግሩ ህይወቶም ከም ዝሰኣኑ ጸብጻባት ይሕብሩ ካብዚኦም እቶም 10740 ስደተኛታት ማእከላይ ባሕሪ ሰጊሮም
ናብ ስጳኛ ከኣትው እዮም ሞይቶም ኣስታት 4100 ድማ ካብ ሊብያን ቱኒዝያን ናብ ማልታን ኢጣልያን ክሰግሩ ህይወቶም ዝሰኣኑ እዮም ካልኦት 138 ኣብ መንጎ ኣልጀርያን ሳርዲንያን ኣብ ዘሎ ማያዊ ኣካል ሞቱ ኣብ ርእሲ እዚ ዓስከሬኖም ናይ ዘይተረኽበ 2253 ስደተኛታት ሓዊስካ ካልኦት 4445 ኣፍሪቃውያን ድማ ካብ ሞሮኮ ኣልጀርያን ሰኔጋልን ኣብ ዝርከብ ማያዊ ስፍራ ህይወቶም ስኢኖም እዚ ኣብ ላዕሊ ዝተጠቐሰ ካብ ኣፍሪቃ ናብ ኣውሮጳ ንምእታው ዝተኸፍለ ህይወት ኮይኑ ኣብ ውሽጢ ኣውሮጳ እውን 1315 ዝኣኽሉ ስደተኛታት ኣብ መንጎ ቱርክን ግሪኽን ኣብ ዝርከብ ማያዊ ኣካል ሞይቶም እዮም ካብዚኦም ናይቶም 823 ስደተኛታት ዓስከሬን ክርከብ ኣይከኣለን ተወሳኺ 603 ዝኾኑ ስደተኛታት ድማ ኣብ መንጎ ኣልባንያ ሞንቴኔግሮን ኢጣልያን ኣብ ዝርከብ ባሕሪ ሞይቶም ኣለዉ ካብዚኦም ኣስታት 220 ዝኸውን ሬሳታት ዛጊት ኣበይ ከም ዘሎ ኣይተረኽበን ኣብ ህንዳዊ ውቅያኖስ 624 ዝኾኑ ሰባት ኣብ መንጎ ኮሞሮስን ፈረንሳን ኣብ ዝርከብ ባሕሪ ህይወቶም ስኢኖም ተወሳኺ 153 ሰባት ከኣ ኣብ ንብረት ኣብ ዘጓዓዕዛ መራኽብን ዓበይቲ መካይንን ተዓፊኖም ብሕፅረት ትንፋስ ሞይቶም ተረኺቦም እዚ ኣሃዛት እዚ መጽሓፍ እዚ ኣብ 2011 ክጽሓፍ ኣብ ዝጀመረሉ ዝነበረ ኣሃዝ እዩ ብድሕሪኡ ካብዚ ቁፅሪ ክንተቐሶ ፀናሕና ብዝተዓጻጸፈ ናይ ሞት ሓደጋታት በፂሑላ ክነብረላ ዘላትኒ ሓንቲ ሃገር እንተልያትኒ ናጽነተይ ጥራሕ መላእ ሰውነተይ ከወሃህዶ ፈተንኩ ኣእዳወይ ኣጣሚረ ኣብ ኣፍ ልበይ ኣንበርኩ ካብ ምርኣይ ምስማዕን ምሽታትን ወፃኢ ካልእ ነገር ክሓስብ ኣይከኣልኩን ኣዝዩ ዘፍርሕ ማዕበልን ናይቶም ካፒቴን ቆይቅን ጸጸኒሑ ይስማዕ እቲ ካፒቴን ጃልባና ብማዕበል ከይትህሰን ሚዛና ሓልያ ንኽትከይድን ናይ ሞትን ሕየትን ቃልሲ የካይድ ኣሎ ብማዕበል ተደፊኡ ናብታ ጃልባ ዝኣተወ ማይ ነታ ጃልባ ከጥሕላ ስለ ዝኽእል ብዙሓት ካብቶም ስደተኛታት ብፕላስቲክ ጎማታት እናቐድሑ ካብታ ጃልባ የውፅዎ ነበሩ ኣደይ ከምዚ ዝኣመሰለ ናይ ማዕበል ሽግር ቁጥዕ እግዚኣብሔር እዩ ኢላ ከም ተኣምን ኣይሰሓትክዎን ግን ስለምንታይ እንታይ ስለ ዝኣበስና ኢና እዚ ቁጥዕ እዚ ዘውርደልና ኦ ኣምላኽ ኣቦይ ነዛ ንእስነትና ርአ ገና ብዙሕ ክንሰርሕ ኣብ ንኽእለሉ ሸዊት ዕድሜና ስለምንታይ ንቁፀ ኣነ ኣኽሊሉን ዓወትን እንደገና ኢድ ንኢድ ተተሓሓዝና እዚ ኩሉ ናይ ባሕሪ ሽግር ሓሊፍና ኢጣልያ ክንኣቱ ዘሎ ተኽእሎ ኣዝዩ ጸቢብ ኮይኑ ተረኣየኒ ናብ ውሽጢ ባሕሪ ምጥሓል ማለት ከመይ ሳምቡቕኻ ብማይ መሊኦም ንኽትመውት ክንደይ ግዜ ይወስደልካ ቃንዛኸ ኣለዎ ድዩ ኣነ ግን መኒ ኣብ መላእ ዓለም ካብ ዘለዉ 43.3 ሚልዮን ስደተኛታት ሓደ እየ ካብዚኦም እቶም 5.5 ሚልዮን ስደተኛታት ናይ ስደት ህይወቶም ካብ ዝጅምሩ ልዕሊ 5 ዓመታት ዘቑፀሩ እዮም ካልኦት 2 ሚልዮን ከኣ ማእከላይ ባሕሪ ሰጊሮም ናይ ኣውሮጳ ህይወቶም ክጅምሩ ይዳለዉ ኣለዉ ማዕበል ባሕሪ መሬት ኣብ ምጉሑ ቀነሰ እኩባት ደበናታት ግን ሕጂ እውን ኣብ ልዕሊና ከንሳፍፉ ይረኣዩ ነበሩ ኣብ ቅድሜና ማይን ሰማይን እንተዘይኮይኑ ካልእ ዝርአ ነገር የልቦን መወዳእታ ዘይብሉ ብዝመስል ማይን ደበናን ተኸበብና ዘይውዳእ ዝመስል ምድረ በዳ ሰሃራ ከም ዕንፀይቲ ተጸፍፂፍና ንመዓልታት ድሕሪ መጓዓዝ ብተኣምር ተረፍና ሕጂ ኸኣ ኣብዛ ጃልባ እዚኣ ከም ሳርዲን ተዓሽግና ብዘይ እኹል መግብን ማይን ባሕርን ምስጋር ንጓዓዝ ኣለና ጥሜት ክስምዓኒ ጀመረ 1000 ግዜ እኳ ይጥመ ብህይወት ግን ኣለኹ ወላ እኳ ቆርበተይ ተሰብሲቡ እንተሓበጠ ብህይወት ግን ኣለኹ ወላ እኳ ኣዒንተይ ብጨዋ ማይ ተሓፂበን እንተጨምጨማ ብህይወት ግን ኣለኹ ደው ክብል እኳ እንተፈተንኩ ዓቕሚ ግን ኣይነበረንን ልክዕ ከምዚ ጥርሑ መሸማዕ ርኽምሽ ኢለ ናብ ዝነበርክዎ ተመለስኩ ዓወትን ኣኽሊሉን እውን ተደጋጊፎም ደው ክብሉ እኳ እንተፈተኑ ንሶም እውን ዓቕሚ ሰኣኑ ካፒቴን ናይታ ጃልባ እዚ ምስ ረኣየ ዝኾነ ዓይነት ምንቅስቓስ ከይንገብርን ዓሪፍና ኮፍ ክንብልን ሕርቃን ብዝተሓወሶ ኣገባብ ተዛረበ ሓደ ሰብ ካብቲ ዘለዎ ሓፍ ክብል ምስ ዝፍትን ናብ ባሕሪ እየ ዝድርብዮ ብዓውታ ኣፈራርሐ ዝኾነ ዝብላዕ ነገር ኣይነበረን ወላ እኳ ኣዕሩኽተይ ቦርሳታቶም ከፊቶም ባኒ ወይ ዝኾነ ካልእ ድሩቕ ነገር እንተፈተሹ ክረኽቡ ግን ኣይከኣሉን መልሓሰይ ናብቲ ጨዋም ከናፈረይ ለኣኽክዋ ናብ ደገ ኣቐልቂለ ኸኣ ካብቲ ዝነጥብ ዝነበረ ዝናብ ከተርክሳ ፈተንኩ
ባሕሪ ዘይተኣደነ ማይ ዝሓዘ ይኹን እምበር ክስተ ዝከኣል ኣይኮነን። ሃንደበት ዕውልውል በለኒ። ናብቲ ብሓፂን ዝተሰርሐ ጎኒ እታ ጃልባ ቅድሚ ምብፅሐይ ቡናዊ ተምላስ ኣምለሰኒ። ኣብቲ ላዕለዋይ ፀፍሒ ናይታ ጃልባ ተፋእኩ። ኣብታ ጃልባ ዝነበረ ኩሉ ሰብ ክበሃል ይከኣል ኣብታ ምሸት እቲኣ ንላዕሊ በሎ። ገሊኦም ኣብ ዘምልሱሉ ግዜ ብርቱዕ ንፋስ ይነፍስ እሞ ንገዛእ ትፍኦም ናብ ገጾም ይመልሶ ነበረ። ኣብ ዝኸፍአ ቦታ እናሃለና ጉዙኣት ናይ ተፈጥሮ ምዃን ስለ ዘይገደፈና ግና ኣብኡ ኣብታ ጃልባ ኮይና ክንተፍእ ክንሸይንን ቀልቀል ክንወፅእን ተገደድና። ካብቲ ኮፍ ዝበልናዮ ቦታ ፍሕት ምባል ኣይፍቀድን እዩ። ሓደ ሰብ ሃንደበት ክሸይን ወይ ቀልቀል ክወፅእ እንተደልዩ ስሪኡ ፈቲሑ ኣብታ ዘለዋ ቦታ እዩ ፃውዒት ተፈጥሮ ዝምልስ። ዘይሕጋዊ ስደተኛ ሕፍረት ዝበሃል የብሉን። ውሽጥኻ ዝርብሽ ሕማቕ ሽታ ናይ ሽንትን ቀልቀልን ግን ጽቡቕ ጌሩ እዩ ዝፈልጦ። ሓደ ሰብ ኣብ ጥቓይ ምስ ዝሸይን ወይ ሽንቲ ምስ ዝጨንወኒ ኣፍንጫይ ክሽፍን ግድን እዩ። መቸም ኣብዚ መወዳእትኡ ዘይፍለጥ ባሕሪ ክሳብ ኢጣልያ ንኣቱ ሽንቲ ኾነ ቀልቀል ኣይንወፅን ኢና ኢልካ ከተተግብሮ ዝከኣል ኣይኮነን። ሓይሊ ናይ ንፋስ መሊስ ወስኸ። ሰዓት ክንደይ ኮይኑ ኣብ ብርከይ ተደጊፉ ዝነበረ ኣኽሊሉ ሓተተ። ካብ ምቻይ ሰብሲበ ኣብ ኢደይ ዝነበረት ሰዓት ተመልከትኩ። ኣዝየ ሰንበድኩ። ሰዓተይ ደው ኢላ ጸናሓትኒ። ምስ ኣባ ሌዊስ ኣብ ዝተሰናበትናሉ ግዜ ክጽልዩለይ ምዃኖም ነጊሮምኒ ስለ ዝነበሩ ኣብ ጸሎቶም ዝረስዑና ኮይኑ ተሰማዓኒ። እዛ እዋን እዚኣ ናይ ኩሎም ፈተውቲ ጸሎት እንደሌላ ህሞት እያ። ኣኽሊሉ ሓወይ ሰዓት ክንደይ ከም ዘሎ ኣይፈለጥኩን። ሰዓተይ ትሰርሕ የላን። ዓቕሚ እንተዝህልወኒ ነዚ ዝፈታተነና ዘሎ ማዕበል መርሓቅክዎ ነይረ በልክዎ። ኣኽሊሉ ፍሽኽ በለ። ፒያኖ ከም ዝሃርም ሰብ ኣጻብዕቱ ከንቀሳቐሶም ጀመረ። ኣነ እውን ተሓወስክዎ እሞ ኣብ ሰለፍና ብኣጻብዕና ፒያኖ እናሃረምና ክንደርፍ ጀመርና። እቲ ብርቱዕ ንፋስ ግን ንድምፅና ወሒጡ ህጣምና ጥፍኦ። ኣብ ልዕሊና ዝነበረ ግመን ደበናን ጠፍአ። ፀሓይ ብርሃና ከይበቐቐት ክትልእኽ ጀመረት። ነቲ መወዳእታ ዘይብሉ ባሕሪ ከዓ ብንጹር ኣብ ቅድሜና ተዘርጊሑ ረኣናዮ። ብቕፅበት ኣብ ዓይኒ ኩልና ትኹረት ዝረኸበ ግን እቲ ማዕበል ዝፈጠሮ ዓፍራ እዩ። ኣብታ ጃልባና ዝነበሩ ዝተወሰኑ ሰባት መጽሓፍ ቅዱስን ቁርኣንን ከካብ ቦርሶኦም ብምውፃእ ክጽልዩ ጀመሩ። ሃንደበት ወይኒ ካብ ቦርሶኣ መጽሓፍ ቅዱስ ኣውፅት እሞ ስቕ ኢልካ ኣብ ሓሳብ ጥሒልካ ዘሎን ዘየለን ካብ ተሰላስል ዓዊልካ እዚ መጽሓፍ ቅዱስ ዘይተንብበልና በለትኒ። ኣዘራርባኣ ግን ሕቶ ዘይኮነስ ትእዛዝ ይመስል ነበረ። ካብ ባሕሪ እናነጠሩ ዝመፁ ዝነበሩ ነጠብጣብ ማይ ንገጽ ናይቲ መጽሓፍ ቅዱስ ከጠልቂዎ ጀመሩ። ቀልጥፍ ቀልጥፍ ወይኒ ሃውኸትኒ። ብሓንቲ ኣጻብዕተይ ንገጻት ናይቲ መጽሓፍ ቅዱስ እናገናጸልኩ ካበይናይ ምዕራፍ ከንብበልኩም ትደልዩ ምረፁ። ኣነ ቐሺ ከም ዘይኮንኩ ትፈልጢ ኢኻ ሓቀይ ፍሽኽ እናበልኩ ሓተትኩ። ሰውነተይ ከምቲ ዝደልዮ ክእዘዘለ የከኣልን። ንኻልኦት ስደተኛታት ብርትዕን ጽንዓትን ምእንቲ ክህብ ግን ከንብብ ኣለኒ። ቅዱስ ጳውሎስ ብደሴት ማልታ ገይሩ ናብ ሮማ ዝገብሮ ናይ ማእከላይ ባሕሪ ጉዕዝኡ ዝድህስስ ጽሑፍ ዓዊለ ከንብቦ ጀመርኩ። ተወሳኺ ገጻት እናንበብኩ ኣብ ዝኸድኩሉ ህሞት ድምፀይ እናወሰኸ ክኸይድ ተፈለጠኒ። ከምዚ ጌርካ ምንባብ ክገልጾ ዘይክእል ግን ከኣ ነፃነት ዝህብ ስምዒት ኣለዎ። ብዘንበብክዎ ቁፅሪ ተስፋይ ካብ ግዜ ናብ ግዜ እናተሓደሰ ምምፅኡ ተረዳእኒ። ሃንደበት ብርቱዕ ንፋስ ስለ ዝሸበበ ምንባብ ደው ኣበልኩ። ቀጽል ቀጽል ምንባብ ደው ኣይተብል። ጽን ኢሎም ዝሰምዑኒ ዝነበሩ ሰባት ብሓንሳብ ተዛረቡ። ጎሮረይ ጸሪገ ምንባብ ቀጸልኩ። 3 ሕዳር 2002 ኦ ኣላህ ሓግዘና። ልክዕ ከምቲ ሓዋርያ ጳውሎስ ካብ ሓደጋ ባሕሪ ድሒኑ ብህይወት ዝቐጸለ ንሕና እውን ካብዚ ጉዕዞ ብህይወት ወፂና መሬት ክንረግፃ ኢና። ከምኡ ክኸውን እየ ኣጥቢቐ ዝጽልን ዝምሕፀንን። መሬት ምስ ረገጽና ሓዊ እንዲድና ክንስሕን ኢና። ነብስና ክነምውቕ ኣለና። ዓይነይ ቀጭቀጭ ክብለኒ ጀመረ። ደሴት ማልታ ኣበይ ኣላ? ሕጅስ ዝኾነ ንቑፅ መሬት ክንርኢ ኣለና። ኩልና ምስ ንኣምን ጥራዩ ሕልምና ዝገሃድ በልኩ። ማልታ ትብል ቃል ብቕልጡፍ ኣብታ ጃልባና ተላብዐት። ኣብ ቅድሜና ዝነበረ ጸልማት ተዓዘብኩ። ኣበይ ኣላ ማልታ? ዝዘንብ ዝነበረ ዝናብ ምስቲ ጸልማት ተደሚሩ ንደሴት ማልታ ከርእየና ኣይከኣለን። ማልታ ብግቡእ ተቐቢላ ክትንከባኸበና ኣለዋ። ድሮ ካብ ሊብያ ካብ ንምገስ ኣዝዩ ብዙሕ ሰዓታት ተጓዒዝና ኣለና። እንደገና ሓድሽ ማዕበል ተስአ።
ሓያል ፀፍዒ ናይ ባሕሪ ተላዕለ ስለምንታይ ሓሪቑ ይዛረብ ምህላው እኳ ክርዳእና እንተዘይከኣለ ካፒቴን ናይታ ጃልባ ብሕርቃን ዓው ኢሉ ክዛረብ ሰማዕና ናብ ድሕሪት ክንንቀሳቐስ ኣለና ኣኽሊሉ ብወገኑ ዓው ኢሉ ተዛረበ ናይ ጃልባና ሚዛን ክንሕሉ ስለ ዘለና ኩልና ናብ ድሕሪት ክንጽጋዕ ግድን ነበረ እንተኾነ ግን ኣብ ዳሕረዋይ ክፋል እታ ጃልባ እኹል ቦታ የለን ካፒቴን ናይታ ጃልባ ፍጥነቱ ብምውሳኽ ኣብ ቅድሚኡ ዝነበረ ማዕበል እናሰንጠቐ ንቕድሚት ገስገሰ እቲ ማዕበል ሓያል ፀፍዒ ብምፍጣር ንኹልና ኣጠልቀየና ፕላስቲክ ጎማታት ጌርና ማይ ካብታ ጃልባ ናይ ምውፃእ ስራሕ ተተሓሓዝናዮ ደበና ኣብ ልዕሊና ተንጠልጠለ ሃንደበት ንደሚቕ ብልጭታ ናይ በርቂ ስዒቡ ብርቱዕ ነጎዳ ኣንጎድጎደ ጸልማት እኳ እንተነበረ ናይቲ መብረቕ ብርሃን ግን ንሓንቲ ካልኢቱ እንትኹን ቀትሪ ምሰሎ ሓይሊ ናይቲ በርቅን ነጎዳን ብጣዕሚ እዩ ዘርዕድ ከይፈለጥና ናብ ማእከል ብርቱዕ ማዕበል ኣተና ማዕበል ባሕርን ንፋስን ነታ ጃልባ ናብ ላዕሊ ከም ትንሳፈፍ ገበሩ ዝናብ እውን ሓይሉ ከይቀነሰ ቀጸለ እዚ ገልጠምጠም ግን ክሳብ መዓስ ክቐጽል ንኽንደይ ደቃይቕ ወይ ሰዓታት ኮን ይጸንሕ ይኸውን ማዕበል ባሕሪ ነታ ጃልባና ሓፍ ኣቢሉ ኣብ ላዕሊ ክንሳፈፋ ከሎ ኣብ ጥቓይ ዝነበሩ ኣመንቲ እምነት ምስልምና ዝኾኑ ስደተኛታት ከኣ ኦ ኣላህ በጃኻ ርድኣና እናበሉ ብዓውታ ይጽልዩ ድሕሪ ቁርብ ካልኢታት እታ ጃልባ ብሓይሊ ንታሕቲ ተመሊሳ ርግእ ትብል ኩሉ ሰብ ነናብ ኣምላኹ ብዓውታ ክምሕፀን ጀመረ ብርቱዕ ማዕበል ባሕሪ ግን ንኣውያቶም ይውሕጦ ነበረ ማዕበል ካብታ ጃልባ አንጢሩ ከየውፃና ስለ ዝፈራሕና ኣነ ሮቤልን ዓወትን ኢድ ንኢድ ተተሓሒዝና ነበርና ሓያል ንፋስ ስለ ዝነበረ ፀፍዒ ሓንሳብ ብታሕቲ ጸኒሑ ብቕድሜና ወይ ከዓ ብድሕሪና መመፂኡ ይፀፍዓና ብጣዕሚ ዘፍርሕ ሃዋሁ እቲ ማዕበል ዘብቅዕ ኣይመስልን እዩ ኣዝዩ ብርቱዕን ህይወት ሰብ ክቐዝፍን ዝኽእል ማዕበል እዩ ኣብ ሰማያት ትነብር ኣቦና በጃኻ ርድኣና ኣብ ውሽጢ ከቢድ ጭንቀት ዝኣተዉ ስደተኛታት ለመኑ ኦ ኣላህ በጃኻ ቁሊሕ በለና ካብዚ ሓደጋ እዚ ኣውፃና ምህለለኦም በቲ ማዕበል ይውሓጥ እኳ እንተነበረ ንሶም ግን ጸሎት ካብ ምግባር ዓዲ ይወዓሉን ማዕበል ባሕሪ ንጃልባና ሓፍ ኣቢሉ ናብ ማእከል እቲ ማያት ክድርብያ ከሎ ኣብዚ ገዚፍ ባሕሪ እዚ ጥሒልካ ክትመውት 2 ደቃይቕ ጥራሕን ዘድልየኻ እናበልኩ ይሓስብ ነበርኩ ዝተፈላለዩ ምስልታት ኣብ ሓንጎለይ እናተመላለሱ ከም ፊልም ይረኣዩኒ ካብ ሓደ ምስሊ ናብ ካልእ ምስሊ ብቕፅበት እናተቀያየሩ ከዓ ሕሉፍ ህይወተይ ኣዘኻኽሩኒ ሰንበት ምድሪ ምሰደይ ኢድ ንኢድ ተተሓሒዝና ናብቲ ኣብ ኣስመራ ዝርከብ ብቤት ገርግሽ ዝፍለጥ መካነ እንስሳታት ክንከይድ እንከለና ኣድያም ሓፍተይ እውን ምሳና ነበረት እናተዋዘና ክሳብ ንነብዕ ሰሓቕና ካልእ መዓልቲ ከዓ ናብ ቤት ትምህርተይ ቁርብ ድንጉይ ኢለ ይበፅሕ እሞ መምህረይ ብእዝነይ እናቆንጠጠ ይቐፅዓኒ እንደገና ካልእ መዓልቲ ኣብቲ ኣብ ካንቸሎና ዘሎ ጀርዲን ደው ኢለ ነበርኩ ቀውዒ ብምንባሩ እቶም ዕምባባታት ጽቡቕ ወዝ ገይሮም ኣጉላዕሊዖም ነበሩ ዓብ ሓወይ ካብ ዓዲ እንግሊዝ መፀ ሰማያዊ ፖሎ ካሚቻን ጻዕዳ ስረን ዝለበሰ ንእሽቶ ቆልዓ ኣብ ኣስመራ ኮይኑ ንኣቦኡ ክረክብ ንነዊሕ ዓመታት ብናፍቖት ተጸበየ ሓንቲ ናይ ቤተሰብ ስእሊ ኣላ ኣብዛ ስእሊ ኣቦ ይርአ እዩ እንዳሰኣላይ ከይድና ዝተሰኣልናያ ስእሊ እያ እታ ስእሊ ድሕሪ ምስኣልና ኣቦይ ነዊሕ ከይጸንሐ እዩ ሞይቱ መስለኒ ኣብታ ስእሊ ናይ ገዛና ሕንሳስ ልደ ኣብ ሕቑፊ ናይ ኣደይ ተሸጒጣ ኣቦይ ኢዱ ኣብ መንኩባይ ኣንቢሩ ሓቒፉኒ ነበረ ኣብ ገጽ ኣቦይ ግን ሓዘን ይንበብ ላዕለዋይ ግንባሩ ጽፍሕ ኢሉ ጸቢብ ገጽ ኣለዎ ተሓቒፉ ዘሎ ቆልዓ ንዑ ይመስል እቲ ቆልዓ ኣቦኡ ከም ዝሞተ ከይፈለጠ ነዊሕ ዓመታት ሓለፈ እዛ ስእሊ እዚኣ ክረኽባ ከሎ ወዲ 14 ዓመት ኮተተይ ነበረ 1990 ናይ ሽግር ግዜ እዩ ነይሩ ግዜ ኩናት ስለ ዝነበረ ከቢድ ናይ መግብን ማይን ሕፅረት ነበረ ኣደይ መስመር ናይ ማይ ከተእቱ ሓሰበት ነቲ ቀጢን ወዳ ከዓ ኣብ መደቀሲ ክፍላ ካብ ዝነበረ ኮሞዲኖ ሰነድ ናይ ገዛ ከምፃኣላ ነገረቶ እናዓበየ ኣብ ዝኸደሉ እዋን እቲ ዘይትፈትዎ ስራሕ ናይ ወረቓቕቲ ንሱ ክእክቦን ክከታተሎን ገደፈትሉ በቲ ንሰዓታት ኮፍ ኢሉ ክጽሕፍ ዝውዕል ዝነበረ ወዳ ኣዝያ ትገረም ነበረት ሰነድ ኣብ ዝደልየሉ ዝነበረ እዋን ኣብ ብጫ ሰታሪት ዶክተር ክብረኣብ ዝብል ጽሑፍ የንብብ ቅድሚ ሕጂ ናይ ኣቦኡ ደብዳቤ ኾነ ሰነድ ርኢ ይፈልጥን እዩ ሽዑ ንሽዑ ሓጎስ ወረሮ ኣቦኡ ብጽኑዕ ከም ዝሓመመን ብድሕሪኡ ነዊሕ ከይጸንሐ ከም ዝሞተን ዝሕብር ጽሑፍ ኣንበበ ከይተፈለጦ ንብዓት ብክልተ መዓጓጉርቱ ኮረር ኣበለ
እዚ ፍጹም ካብ ሓቂ ዝረሓቐ እዩ። ወላዲኡ ኣብ ሃገር ኣሜሪካ እዩ ዘሎ። ወላዲኡ ብገዛእ ኢዱ ኣብ ዝፀሓፈ ወረቐት ኩነታት ጥዕንኡ ኣዝዩ እናኸፍአ ብምምፅኡ ካብቲ እዋን ኣትሒዙ ንሰበይቱ ኾነ ንሓሙሽተ ደቁ ክናቢ ከም ዘይክእል ገለጸ። እዚ ናይ ኣቦኡ ናይ መጨረሻ ናይ ኑዛዜ መልእኽቲ ኣብ ሓንጎል ናይቲ ቆልዓ ንዘለኣለም ተሓትመ። ድሕሪ ሕጂ ብዙሕ ብህይወት ዝጸንሕ ኣይመስለንን። ደቀይ ጽቡቕ ትምህርቲ ረኺቦም ርእሶም ክኢሎም ብነፃነት ክነብሩ ናይ ወትሩ ሕልመይን ባህገይን ነበረ። ነዚ ዘንበበ ቆልዓ ኣምሪሩ በኸየ። ኣነ ኸኣ ምስኡ በኸኹ። ኣደይ ጸሊም ክዳን ተኸዲና ምስ ጎረባብትና ሓቢራ ከተልቅስን ክትቅዙምን ትዝ ይብለኒ። ኣደይ ድሕሪ ሞት ናይ ኣቦይ ኣብ ዓራት ምድቃስ ሓዲጋ ኣብ እግሪ እቲ ዓራት ምሕዳር ጀመረት። ኣደይ ኣብ ማእከላይ ባሕሪ ጥሒለ ከም ዝሞትኩ መዓስን ብኸመይን እያ ክትፈልጥ? ኣደይ እንደገና ክትሓዝን ኣብ ርእሰይ ቀረጽክዋ። ሓዚና ኸሪኣ ኣይደልን እየ። ምሕዛና ምሒራ ጓሃየኒ። 4 ሕዳር 2002 ምስ ሞት ዝተገብረ ምትሕንናቕ። ሃንደበት ኣፍንጫ ዝስርስር ሽታ ሃንገፍ በለኒ። እንታይ ምዃኑ ንምፍላጥ ኣዒንተይ ከፊተ ክዕዘብ እኳ እንተፈተንኩ እቲ ሽታ ግን ንውሽጠይ ስለ ዝረበሾ ዕውልውል በለኒ። ቡናዊ ሕብሪ ዘለዎ ተምላስ ብማእከል እቲ ኮፍ ኢልናሉ ዝነበርና ቦታ ቀስ ኢሉ ክውሕዝ ረኣኹ። ኣዝዩ ሕማቕ ውሽጥኻ ዝርብሽ ሽታ እዩ። እዚ ሽታ ካብ በሸተተካ በቃ ክትመውት ኢኻ ማለት ኢለ ንነብሰይ ሓሰብኩ። ካብዚ ሽታ እዚ ክሃድመሉ ዝኽእል መንገዲ የለን። ብህይወት ናይ ምቕጻል ተስፋይ እናማህመነ ክኸይድ ተፈለጠኒ። እዚ መከራ እዚ ግን ክሳብ መዓስ እዩ ክቕጽል? እቲ ሽታ ግን ናይ ብሓቂ ሞት ክትምነ ዝደፋፍእ ነበረ። ናይ ሞት ፍርሒ ርእሱ ዝኽኣለ ሽታን ሕብርን ኣለዎ። እዚ ሽታ እዚ ናይ መሰናበቲ ህያብ ኮይኑ ተሰማዓኒ። ብህይወት ኣይክተርፍን ይመስለኒ። ሕጂ ኣበይ ኣለኹ? ኣነ ኸመን እየ? ሞይተ ደኣ ኸይከውን? ቆርበተይ ሓቢጡ ኣብ ርእሲኡ ኸዓ ደመይ ከም ዝወዳእኩ ትርኢተይ ጻዕዳ ሕብሪ ሒዙ ነበረ። መልሓሰይ ኣመና ደሪቓ ስለ ዝኸበደትኒ ከንቀሳቐስ ኣይከኣልኩን። ኣብታ ጃልባ ዝነበሩ ህፃናት ኩሎም ዓዊሎም ክበኺ ጀመሩ። ኣኽሊሉ ዓወትን ሮቤልን ኣብ ጥቓይ ኮፍ ኢሎም ረኣኽዎም። ብስቕታ ነቲ ሰፊሕ ባሕሪ ክዕዘብዎ ኣስተውዓልኩ። ንሰማይ ከም ኮበርታ ተሸፊናዮ ጉዕዞና ንቕጽል። ወላ እኳ ማዕበል እንተዘይነበረ ሓያል ንፋስ ካብ መንፋስ ግን ኣይዕረፈን። መሬት ንቑፅ መሬት በፂሕና ወሰኸ። ደሴት ማልታ ካብ ንሊብያ ናብ ኢጣልያን ሲሲልን ትቐርብ። ብዓውታ ረድኤት ንምርካብ ኣእወና 2 ወይ 3 ገፈፍቲ ዓሳ ዝኾና ጀላቡ እኳ እንተረኣና ንሶም ግን ከምዛ ዘይረኣዩና መንገዶም ቀጸሉ። ዝኾነ ካፒቴን ኣብ ባሕሪ ንዝረኣዮ ሓደጋ ክሕግዝን ኣብ ሞት ንዝርከብ ዝኾነ ይኹን ፍጡር ክረድእን ሞያዊ ሓላፍነት እኳ እንተለዎ ዘይሕጋውያን ስደተኛታት ሓጊዞም ናብ ኣውሮጳ ንዘጸጉዑ ገፈፍቲ ዓሳ ግን ዓሳ ናይ ምግፋፍ ፍቓዶም ስለ ዝሕደጉ ካባና ክርሕቁ መረፁ። ካፒቴናት ናይተን ጀላቡ ክርእዩና እውን ኣይደለዩን። ኣውሮጳ ግን ስለምንታይ እያ ስደተኛታት ትፈርሕ? ናብ ደሴት ማልታ እናተጸጋዕና ኣብ ዝኸድናሉ ግዜ ዝያዳ ክንነቅሕን ሞራል ክንገብርን ጀመርና። ማህሚኑ ዝነበረ ተስፋና እንደገና ተሓደሰ። ብዙሕ ረድኤት ስለ ዘድልየና ኣውሮጳ ሕቑኣ ክትህበና ኣይግባአን። ብዓሰርተታት ኣሽሓት ዝቝጸሩ ፈረንሳውያን፣ ኢጣልያውያን፣ ጀርመናውያንን ስጳኛውያንን ኣብ 19 ክፍለ ዘመን ብሰንኪ ኣብ ሃገሮም ዝተፈጥረ ፈታኒ ኩነታት ናብ ኣሜሪካ ክስደዱ ተገዲዶም እዮም። ንሕና ኤርትራውያን፣ ኢትዮጵያውያንን ሶማላውያንን ኣብ ሃገርና ሰላምን ምርግጋእን እንተዝህሉ ነይሩ ሃገርና ገዲፍና ኣይምተሰደድናን። ሰላምን ርግኣትን ኣብ ሃገሩ ዘለዎ ህዝቢ ስደት ኣይብህግኒ። ኣብ ማልታ ደው ንበል፣ በቃ ኣብዚ ኢድና ንሃብ። ገለ ሰባት ዓዊሎም ተዛረቡ። ናብ ዝመጻኹምሉ ሃገር ክትምለሱ እንተደኣ ደሊኹም ኣነ ጸገም የብለይን፣ ከውርደኩም ይኽእል እየ። ማልታ ብኸማኹም ዝኣመሰሉ ስደተኛታት ዓለቕሊቓ እያ ዘላ፣ ስለዚ ክመልሱኹም እዮም። ካፒቴን ዓዊሉ ብሕርቃን ገለጸ። ቅድሚ ቁሩብ ሳምንታት ማልታ 220 ዝኾኑ ኤርትራውያን ስደተኛታት ብነፋሪት ናብ ኤርትራ መሊሳ እያ። እቶም ስደተኛታት ናብ ኤርትራ ምስ ኣተዉ ብዙሕ ተኸትኪቶም ጥራሕ ዘይኮነስ ልዕሊ 40 ዲግሪ ሴንቲግሬድ ሙቐት ኣብ ዘለዎ ደሴት ዳህላኩን ተኣሲሮም እዮም። ወላ እኳ ማልታ ማዕፁኣን ስደተኛታት ዕፁ ምዃኑ እንተፍለጠት ንሕና ግን ካብ መከራና ከነዕርፍን ንቑፅ መሬታ ክንረግጽን ተሃንጠና። ህዝቢ ማልታ ከምቲ ንቅዱስ ጳውሎስን ብጾቱን
ካብ ሞት ዘድሓኑ ንዓናውን ከድሕኑና እዮም በለ ሓደ ካብ ማእከልና ኤርትራ ተመሊሰ ኣብ ዳህላክን ውዓን ብማህረምቲ ካብ ዝሳቐ ኣብዚ ባሕሪ እዚ ክመውት ይሕሸኒ ክብል ካልእ ሰብ ተቃወመ ነቲ ክትዕ ካልኦት እውን ተሓወስዎ ኣብ ማልታ ንውረድ ዝብሉን ፍጹም ኣይከውንን እዩ ናብ ሲሲሊ ክንቅፅል ኣለና ዝብሉን ክልተ ጉጅለታት ተፈጥሩ እቲ ክትዕ እናናሃረ ምስ ከደ ክሳብ ናብ ደም ምፍሳስ ዝበፅሕ ባእስን ፀልእን ሰዓበ ንፋስ ማዕበልን መከራን ሰብኣውነትና እውን ከይተረፈ ገፊፍዎ እዩ ኣብ ማእከል ዝኩሉ ክልተ ስደተኛታት ክሳድ ንክሳድ ተሓናነቑ ካፒቴን ናይታ መርከብ ኣንቶም ዕቡዳት እንስሳታት እናበለ ብበትሪ ክኽትክቶም ምስ ጀመረ እቲ ባእሲ ዝሓለ ካፒቴን ክሳብ ሽዑ ናይ ድቃስ ወይ ናይ ድኻም ስምዒት ኣይረኣዮን ሓይሉን ዘይተፀዓድነቱን ገረመኒ ካብ ዒንቱ ከም ዝተዓዘብክዎ ዘንቅሕ ዕፀ ፋርስ ወይ ሓሽሽ ወሲዱ ክኸውን ከም ዝኽእል ገመትኩ ካብቲ ዝወርዶም ዝነበረ ኣባትር ክሃድሙ ክብሉ ገለ ስደተኛታት ካብ ቦታኦም ተንሲኦም ናብ ካልእ ቦታ ተፀግዑ ካልኦት እውን በቲ ምድፍፋእ ተሰኒፎም ናብ ሓደ ወገን ወደቆሞ ጃልባና ሚዛና ሰሓተት ናብ የማን ወገን ዘጢጣ ክትዘብል ተፈለጠና ኣዚና ከዓ ሰንበድና እዚ መከራና ግን መወዳእታ የብሉን ድዩ ናብ ቅድሚት ገፀይ ክንቀሳቐስ ብግስ ምስ በልኩ ዓወት ሓዘትኒ ኣብዘ ዝነበርኩሞ ቦታ ኮፍ በሉ በጀኹም ኢልናኩም ተረጋግኡ ንኣስታት 40 ሰዓታት ሓቂፈየ ዝፀናሕኩ ፍርሒ ናብ ሕርቃን ተቐየረ ቁርብ ሙቐት እንተፈጠርኩ ከብዲ ኣእዳወይ ንሓድሕዱ ፋሕፋሕክዎ ኣእጋረይ እውን ኣንቀሳቐስክዎም ንቁሩብ ደቃይቕ እውን እንተኾነ ናብ እዋን ንእስነተይ ክምለስ ዘለኹ ወትሩ ሰንበት ንግሆ ናብ ቤተ ክርስቲያን ዝኸደሎም ዝነበርኩ እዋናት ብፍላይ ኦርጋን ዝፃወት ተረኛ ኣነ እንተኾይነ ቅድሚ ኩሉ ሰብየ ናብ ቤተ ክርስቲያን ዝርከብ ካብቲ ኮፍ ኢለሉ ዝነበርኩ ቦታ ተንሲኤ ኣብ ዙርያይ ዝነበሩ መጓዓዝተይን ኣብ ቅድመይ ተዘርጊሑ ዝነበረ ባሕርን ተዓዘብኩ ቅድሚ ሕጂ ተታሒዞም ናብ ሃገሮም ዝተመልሱ ኮይኖም ሕጂ ከዓ ንኻልኣይ ግዜኦም ነዚ ዘፍርሕ ናይ ባሕሪ ጉዕዞ ዘካየዱ ስደተኛታት ኣብ ማእከልና ኣለዉ ኣብ ገጾም ከዓ ዘሕዝን ናይ ተስፋ ምቑራፅን ድኻምን ስምዒት ይንበብ ነበረ ዕድልና ንፈትን ናብ ሲሲልያ ክንቅፅል ኣለና በልኩ ዓወት ርእሳ ብኣውን ታነቕነቐት ሓንሳብ ስምዑኒ እቲ ፈታኒ ዝበሃል ማዕበል ሓሊፍናዮ ኢና ሲሲሊ ብሰላም ክንኣቱ ኢና ወይኒ ብድኹም ድምፃ ተዛረበት ሓሚማ እያ ዘላ ድሕሪ ቁሩብ ደቃይቕ ማልታ ካብ ዓይንና ተሰወረት እቲ ክትዕ እውን ሃደአ ድሕሪ ናይ ሒደት ሰዓታት ጉዕዞ ሞተር ናይ ጃልባና ደው በለ ካፒቴን ሞተር ንኸተስእ ብተደጋጋሚ እኳ እንተፈተነ ሞተር ግን ኣቕበፀ ካፒቴን ኣዝዩ ተበሳጨወ ንሕና ብወገንና ጃልባና ማይ ከይትመልእ ብፕላስቲክ ጎማታት ጌርካ ማይ ናይ ምውፃእ ስራሕ ደዋ የበልናን እታ ጃልባ ብርግኣት ቀስ ኢላ ንቕድሚት ትሕቆን ነበረት ህፃናት ሃንደበት ምብካይ ጀመሩ በዚ ወገን ካብ ርሑቕ ናይ እስጳኛ መርከብ ይርኢ ኣለኹ ሓደ ካብ ማእከልና ብዓውታ ተዛረበ ብጫን ቀይሕን ናይ እስጳኛ ባንዴራ ተንበልብል ሓንቲ ዓባይ ናይ ንብረት መርከብ ናባና ገፃ ክትመፅእ ረኣና ገሊኹም እስከ ኣብዚ ከም ዘለና ምእንቲ ክርዩና ሓዊ ቃፅሉ ነዚ ሓሳብ ዘቐረበ መን ከም ዝኾነ ይፈለጥኩን ሓደ ከም መሸፈንን ንጥቀመሉ ዝነበርና ጨርቂ ኣውፅዩ ኣቃፀሎ እሞ ሰባት ምእንቲ ክርዩና ነቲ ጨርቂ ከንበልብሎ ጀመረ ብግምት ናይ 300 ሜትሮ ርሕቀት ኣብ ዘለዎ ፍልሊ ካልእ ኣንፈት ሒዞም ክጓዓዙ ጀመሩ መርከቦም ኣዝሒሎም ናባና ብምፅጋዕ ክረድኡና ዘይምድላዮም ገረመና ረድኤት ከም ዝደለና እናፈለጡ ገዲፎምና ኸዱ እዛ 150 ስደተኛታት ዝፀዓነት ጃልባ ኣብ ናይ ሞትን ህይወትን ናይ መወዳእታ ናይ ምንባርን ዘይምንባርን ቃልሲ ከም ዘላ ዘይፈልጥ ኣባል ናይዛ እስጳኛዊት መርከብ ክህሉ ኣይክእልን እዩ ኩልና ዘለና ሓይሊ ኣኻኺብና ንኽረድኡና ዓዊልና ኣእወና ኣባላት እታ መርከብ ግን ከምዛ ዘይረኣዩና ሓሊፎምና ጉዕዞኦም ቀጸሉ ኣብዛ ህሞት እዚኣ ክልተ ምርጫታት ጥራየን ዘለዋና ወይ ሞት ወይ ህይወት ኦ እግዚኣብሔር ኣቦ በጀኻ መሓረና በጀኻ ረድኣና ኩለን ደቂ ኣንስትዮ ክሳደን ናብ ሰማያን ቀዕሪረን ለመና ኩልና ኣብዚ ባሕሪ እዚ ጥሒልና ክንመውት ኢና ማለት ድዩ እናበለ ኣቤል ካብ ሰብኣይ ዘይትጽበዮ ብኸያት ብኸየ ብዙሕ ከይጸናሕና ጻዕዳ ኮኸብን ወርሕን ዘለዋ ቀይሕ ባንዴራ ተንበልብል መርከብ ረኣና ናይ ቱርክ መርከብ እያ ሕጂ እውን ገለ ኣጭርቕቲ ኣቃጺልና ንኽርዩና ኣንበልበልና ኣሎም እዛ መርከብ እውን እንተኾነት ንኣውያትና ዕሽሽ ብምባል ገዲፋትና ኸደት ኣብዚ ግዜ እዚ ናይ ብሓቂ ዓሚቕ ፍርሒ ወረረኒ ንዓና ንስደተኛታት ዝግደሰልና ቁልሕ ኢሉ ዝረድኣና ፍጡር የለን
ቀፂልና ኣሳእልና ዘለዎ ናይ ሊብያ ናይ ሕለፈ ረቓቕትን ዲናርን ናብቲ ባሕሪ ሰንደናዮ ካብ ሊብያ ዝገዛእናዮ ኣቑሑት ኮነ ዝኾነ ካብ ሊብያ ከም ዝተበገስና ዘርኢ ጭብጥታት ናብቲ ባሕሪ ደርበናዮ ሃንደበት ናይ ሓይሊ ባሕሪ ተቆጻጸርትን ተመጺኦም ካብ ቱርኪ ከም ዝተበገስና ኢና ንነግሮም ካፒቴን ዓዊሉ ኩልና ክንሰምዖ ብንኽእል መገዲ ተዛረበ እንታይ ክብል ደልዩ ኣይተረዳእንን ሮቤል ግን ናይ ካፒቴን ሓሳብ ዝተረድኦ ይመስል ከምዚ መበሊኡ ወላውን ኢጣልያ ክትመልሰና እንተደለየት ናብ ሊብያ ዘይኮነስ ናብ ቱርኪ ንኽትመልሰና እያ ክትግደድ ክብል ገለጸለይ ሮቤል ድምፂ ናይ ሮቤል ብሰንኪ ድኻም እናሃሰሰ ኸደ ብቑሪ ኸርዲዱ ኩርሚ ኢሉ ኣብ ውሽጢ እታ ጃልባ ኮፍ ኢሉ ነበረ ካብ ሊብያ ምውፅኡሲ የጠዓሶ ዶ ይኸውን ኢለ ሓሰብኩ ናይ መወዳእታ ጽሑፍቶና ድራር ዓሳ ንምዃን እንተኾይኑ ካብ ሊብያ ንበገስ ካብ ቱርክ ንንቀል ዘምጾ ለውጢ ኣይክህሉን እዩ ኩሉ ነገር ብዓወት ዛዚምና ኣውሮጳ እንተኣቲና ሓድሽ መንነት ኢና ክንለብስ ናይ ዝሓለፈ መንነትን ታሪኽን ኣይክህልወናን እዩ ኣብ ጉዕዞ ምድረ በዳ ኣብ ኣፍ ሞት በፂሐ ምስ ሞት ፊት ንፊት ኣብ ዝተፋጠጥኩሉ ህሞት ዝተሰኣልክዋ ስእሊ ሕጂ ክሪኣ ዝደሊ እንተኾይነ ዓወት ሓተተትኒ ሕጂ እውን ክሪኣ ከም ዘይደሊ ነገርክዋ ሃንደበት በዚ መፅን ዘይበልናየን ሄሊኮፕተራት ኣብ ልዕሊና ክዝንበያ ጀመራ ብርቱዕ ድምፂ ናይተን ሄሊኮፕተራት ረበሸና መሲኡ ጥራይ ዘይኮነስ ሓያል ዝናቡን ይዘንብ ኣሎ ጃልባና ክትንቀሳቐስ ኣይከኣለትን ገምገም ባሕሪ ሲሲሊ ካብዚ ዘለናዮ ብዙሕ ከም ዘይረሓቕ ተገንዘብና ወላ እኳ ንፈልጥ እንተዘይነበርና ንቑፅ መሬት ንኽንበፅሕ ግን ውሕዳት ኪሎሜተራት እየን ተሪፈናና ነይረን እተን ሄሊኮፕተራት ሰማያዊ ብርሃንን ናባና ኣነጻጸራ ጸልማት እኳ እንተነበረ ካብተን ሄሊኮፕተራት ዝምንጩ ዝነበረ ብርሃን ግን ደሚቕ ሕብሪ ፈጠረ ብርቱዕ ብርሃን ናይተን ሄሊኮፕተራት ኣዒንትና ደጊሑ ምርኣይ ስለ ዝኸላኣና ኣዒንትና በእዳውና ሸፈናዮ ብልክዕ እኳ ቁፅረን እንተዘይፈለጥክዎን ብርክት ዝበላ ሄሊኮፕተራት ነበራ ሰማያዊ ቀይሕን ጻዕዳን ሕብሪ ዘለዎ ናይ ፖሊስ ሄሊኮፕተር ቀጠልያ ሕብሪ ዝነበራ ናይ ቀይሕ መስቀል ሄሊኮፕተር ከምኡውን ካሜራ ተኺለን ዝስእላ ዝነበራ ጻዕዳ ዝሕብረን ዝተፈላለያ ናይ ማዕከናት ዜና ሄሊኮፕተራት ቀጥታ ኣብ ልዕሊና ዝነበረት ወተሃደራዊት ሄሊኮፕተር ብዘይ ንርድኦ ቋንቋ ትእዛዝ ኣመሓላለፈት ብዙሕኹም ክንደይ ብእንግሊዝ ሓተቱ ብዙሕና ክፈልጡ ከም ዝደልዩ ተገንዘብና ብድሕሪዚ ቀይሕን ብጫን ሕብሪ ዘለዎ ዕሹግ ፕላስቲካት ካብ ላዕሊ ናብ ጃልባና ኣዝነቡ ከመይ ከፊትካ ክትጥቀመሉ ትኽእል ጥራሕ ዘይኮነ እዚ ኩሉ ንዓና ንምድሓን ይግበር ከም ዘለውን ንፈልጥ ኣይነበርናን ነዚ ናይ ቀዳማይ ረድኤት ፕላስቲካት ከመይ ክንጥቀመሉ ከም ዘለና ዘርእየና ካፒቴን ናይ ጃልባና እዩ ገለ ካብቲ ኣብ ፕላስቲክ ተዓሽጉ ዝነበረ ንብረት ከይንጥሕል ዝሕግዝ መንሳፈፊ ጃኬት እዩ ካፒቴን ናይዛ ጃልባ መን ኢሎም እንተሓቲቶምኹም ኩላትና እናተሓጋገዝና ኢና ንመርሓ ነርና ኢልኩም ክትምልሱ ኣለኩም ኣጠንቀቐና ካፒቴን ኣዝየ ደኺመ ብምንባረይ ዝኾነ ዓይነት ስምዒት ይስምዓኒ ነበረን ዛኪ ዓወት መንኩበይ ሒዛ ነቕነቐትኒ ኣውሮጳ ብሰላም ኣቲና እዚ ዲ ኣውሮጳ ኣነ ዝተጸበኽዋ ምድራዊት ገነት እዚ ኣይኮነትን ልክዕ መሬት ኣውሮጳ ኣብ ዝረገጽናሉ መዓልቲ ኣትሒዘ ሓጎስ ዝመልኦ ህይወት ክመርሕ ምዃነይ ይኣምን ነበርኩ ናይ ሓይሊ ባሕሪ ፈጣን ጃልባ ዝዝውር ዝነበረ ወተሃደር ጃልብኡ ናብቲ ኣብ ገምገም ባሕሪ ዝነበረ መዕሸጊ ኣጸጊዑ መብራህቲ ናይ ጀልብኡ ኣጥፊኡ ደው በለ ሓመዳዊ ክዳውንቲ ዝተኸድኑ ጸዓዲ ወተሃደራት ኣእዳዎም እናወዛወዙ ተቐበሉና እንታይ እዮም ዝብሉና ዘለዉ ረጋሲ እናበሉ ዓው ኢሎም ክዛረቡ ሰማዕና ጓንቲ ወድዮም ከም ዝነበሩ ኣስተውዓልኩ መጀመርታ ደቂ ኣንስትዮን ህፃናትን ኣቐደሙ